سلام كبرات تخاتلتين حجاب استدالو زيناتات حبرات منقستات أمريكا نتي أب نيروبي استفرم السمع عمل كتا أو سياتو زلا مقلسي أبتيا منقو منقست فدرالن تقراين كقبرت صن حزته كساتفت صنحو لعلوات لأخات تقراي نام مقالة مليسون مهلا ومحبارو أب نيروبي أب زنبرة زته اتزغب دبدوتات انتاي كم زنبرة أمباسادر ريدوان حسين سافح مبري هيبو مهلاو لعلواي كوميشنر ودو حورات هاقرات نسب أو مسارات مجمرت أوانو ناف سودان بيصيح مهلاون مرحيت أليبانا محلالي فوزول حدش وسانتاتن زتقال لك خوانيو أبزا channel دمان وتر تخاتاتلتن مخان سبسكرايب كتقبرون نتاني دول ملكت كتوقون بخبري عدمكم بقدم اب نيروبي كينيا امونغول علوت وتهدروين مرحتي فدرالوي منغستي تيبيان تግራይን ዝተፈረመ ስምዕ መፍታሕ ዕጥቂ መምላስ ማሕበራዊ ኣገልግሎታትን ምትግባር ዘላቂ መቆራስ ተጻብኦታትን ሕብራት መንግስታት ኣሜሪካ ብሓጎስ ከም እትቀበሎ ወሃብቃል ሚኒስትር ጉዳያት ወጻኢ ኣሜሪካ ኔት ፕራይስ ገሊጹ ነቲ ኣብ ፕሪቶሪያ ደቡብ ኣፍሪቃ ዝተገብረ ስምዕ ሃገሩ ዘለዋ ሙሉእ ደገፍ ዝገለጸ ኔት ፕራይስ እቲ ተፈሪሙ ዘሎ ስምዕ ተግባራዊ ንኽኸውን ኣብቶም ብኩናት ተሃስዮም ዘለዉ ክልላት ትግራይ ዓፋርን ኣምሓራን ቁልጡፍ መምላስ ህዝባዊ ኣገልግሎታት ክግበር زخاخيرو نسراويت فدرال منغست مريحو وعل زفرمه فيلد مارشال برهان جولا معرفه نفرت اديس اباب زهر بقال نتسمع عم تكبار كسرح مخانم املكيتو ازي كمزيلن كل دما لومي مقلم مئتاوم زغلصه ناي تግራይ تزاتاي اكل مريحو ابتسمع زغنه جيتاچو ردا اب ناي تويتر ملختو نمقله بسلام اتي كم زلو دحر مغلاص تتريف زلو قليل زيكونه منغد نتزختمنا يسمع اب غبر مو علي كبل صحيفلا حدا كبل علوت مرحت تግራይ زخونه بروفيسور كندايا غبر هيوتون أبتناي سلام زتن تግራይ وكيل استساتفت جوجل الأخوات تግራይ نعم مقالة تمليسا كم زلا قاليصو بفيلد مارشال برهان جولان أزاز حالتا تግራይ جنرال تهدس وردن بقدم أب نيروبي كينيا استفرمه بعد 6 عنقص السمع حدا نزلاق مقراس تصابوتات كلته مفتاح عتك حالتا تግራይ 3 مكلغال دحنت سيفيلاويان زيغاتات 4 مبصح سباو حجز 5 مكتال نتكبار السمعن 6 ترى مرخ بوزحانن زتقاللي نيرو فدرالوي منغستي ኢትዮጵያን ትግራይን ኣብ ደቡብ ኣፍሪቃ ብክልተ ሕዳር ተጻብኦታት ደው ምባልን ካልእን ዝሓዘ 12 ነጥብታት ዘለዎ ስምዕ ድሕሪ ምፍራሞም ላዕለዎት ወተሃደራውያን መራሕቲ ናይ ክልቲኦም ወገናት ኣብ ናይሮቢ ድሕሪ ምዝታይ ናተገበረ እቲ ኣብ ደቡብ ኣፍሪቃ ዝተበጽሐ ስምዕ ኣብ ሓደ ስምዕ ብምብጻሕ ብቀደም 12 ሕዳር ውዕል ፈሪሞም እዮም ኣብ ደቡብ ኣፍሪቃ ናብ ኬንያ ናብ ዝተኸየደ ዘተ ላዕለዋይ ሓላፊ ተዛተይቲ መንግስቲ ኢትዮጵያ ከምኡ ድማ ናይ ቀዳማይ ሚኒስትር ኣብይ ኣሕመድ ኣማኻሪ ጸጥታ ዝኾነ ኣምባሳደር ሬድዋን ሁሴን ገይርዎ ኣብ ዘሎ ቃለ ምሕተት ኣብ ናይሮቢ ኣብ ዝተኸየደ ዘተ እቲ ቀንዲ ብድሆ እንታይ ነይሩ ንዝብል ሕቶ እቲ ቀንዲ ፈተና ዘይምትእማን ነይሩ ክብል መሊሱ ንሱ ኣብ ዘረብኡ በሰለስተ ገጻት ናይ ኩናት ኢና ሓሊፍና ከምኡ ከዓ ክስታት ዝርከቦም ብዙሓት ጉዳያት እዮም ነይሮም ኣዝዩ ዓሚቕ ዘይምትእማን ስለ ዝነበረ ንክልቲኦም ወገናት ዘሻቕል ጉዳያት ንምትዕራይ ክንሰርሕ ጸኒሕና ስለዚ ኣብ መንጎና ዝነበረ ፍልሊ ንምምላእን ናብ ሓበራዊ ስምዕ ንምምጻእን ዝኸድናዮ ሓደ መንገዲ ኮይኑ እቲ ካልእ መንግስቲ ፈደራል ዝውክሎ ህዝቢ ኣሎ እቲ ካልእ ወገን እውን ብተመሳሳሊ ዝውከሎ ህዝቢ ኣሎ نزوم كلت أكلات زو وكلهم كأز تصبي النجار الله سلزي قناع زي كون ملقت كحلفوا يغول يوم زبلنا يوم قدات بحبار كنا عريم نيرنا أبزي نفس وكف سند مملكاتن بزبالة أمت عراين كنجبر نيرنا إذا مقبرنا نتوع السلام كعنقف زغول ملقتات كي هلو كاب زبليو بقون علبونا زتجبره كوين جنكا أهلاخن بدهني نيرو ولا كوا سمع نتيا بريتوريا استبص السمع كما يتكبر أبزبل سلزخونه كل زبالك خوني زبل حساب انت نبره زي متأمن سلزنبره كبيت كخونكي اليو اتياب بريتوريا استخيد زتجن كبيدن ازي اشغارين نيرو زي اب كينيا استبصح السمع ابو تهدراون صتتاون عينه بمملكات وتهدراون حلفت السمام علي نيرو نزن متكبارو زشغرن زي شغرن اتم تهدراون حلفتيم زفلطوا انت هنا كافله ما تتحيزم زمصو زي متأمن نيرم يوم سلازخونه كابتز تحاسبو نوح زبل غزي وسيدنا كوفيلنا اتزنبره فللي كنعريه فتينا انت هنا نزخل حليفنا نتسمع فريمنا علنا دحر حجي اتحلافنت ناتنايو كبنا تسبي زغبر نغرات تردينا متعراي بقراصنت مقصالن كومون نسمع بمتكبر زغاطمن عنقفاتات مسغار كدليو اتسمع اموداتا وصيتاو كوينو تزازيمو الله الو كملسن كلو بزعبه ابزكينات كبيت جسس سبعو مساله استفصوم زيغاتات فتحن كحسن كرغب منغست فدرال كسب كنديو دلو زلو زبل حتو مسقربلو امباسادر ريدوان حسين ابزكينات جبناو تكبرات تفصيمم يوم غلغله بمرتعو كسنو يزلوم يوم كالون اسفيخه معزاب زحات يوم اتقند شجر
ازغبن ጥራይ ኣይኮነን እቲ ዝዓነወ ማሕበራዊ ምትእሳር ይዓቢ ዝሓለፉ 30 ዓመታት ነቲ ብዙሕነት ናይ ብሄረሰባት ካብ ልክዕ ንላዕሊ መጢትካ ፖለቲካዊ መልክዕ ብምትሓዝ ናይ ሓባር መንነትናን ጥቕምናን ብምርሳዕ ስለ ዝተሃስየ ነዚ ዝተሃስየ ማሕበራዊ ምትእሳር ብምጽጋኒና ክንፈትሖ ንኽእል ነዚ ኸኣ እቲ ማሕበረሰብ ብናቱ መንገዲ ብናይ ሓባር ኢትዮጵያውነት ደልዩ ከም ዝረኽቦ ብምግባር ኢና ክንፈትሖ ንኽእል እንተኾነ ብርግጽዩ ነቲ ዝተፈጸመ ገበናት ብመርትዕ ብምድጋፍ እቶም ከቢድ ገበን ዝፈጸሙ ናብ ቤት ፍርዲ ቀሪቦም ተሓተቲ ክኾኑ ኣለዎም እዚ ጥራይ ግን ኣይኮነን ብዙሓት ግዳያት መጥቃዕቲ ብቤት ፍርድን ብይቕሬታን ጥራይ ዘይኮነ ክከሓሱን እቲ ዝኸሰርዎ ዝዓነዎምን ንኽምለሰሎም ክንሰርሕ ኣለና ክብል እንከሎ ድሕሪ ዝስምዕ ዝስዕብ መስርሕ እንታይ እዩ ኣብ ቀጻሊ ክገጥመና ይኽእል እዩ ትብሎ ብድኸ እንታይ ንዝብል ሕቶ ኸኣ ነዚ ሰላም እዚ ምምጻእና ኣብ ካልእ ክፋል ኢትዮጵያ ዘለዉ ጸገማት ንምፍታሕ ዕድል ዝህብ እዩ ከምኡውን ነዚ ጸገም እዚ ክንፈትሕ እንተኽኢልና ኣብ ቀጻሊ ሃገርና ንኽንሃንጽ ዕድል ዝህብ እዩ እዚ ስምዕ ኣብ ቀጻሊ ፍልያትና ናብ ግጭት ከየእተና ኣቐዲምና ከመይ ጌርና ክንፈትሖ ከም ዘለና ትምህርቲ ዝህብ እዩ ኢለ ሓስብ ክብል እዩ ተዛሪቡ ከምቲ ኣቐዲሙ ዝተገለጸ ናይ ክልቲኦም ወገናት ተዛተይቲ ኣብዚ እዋን እቲኦም ናብ ኣዲስ ኣበባ እቲኦም ድማ ናብ መቐለ ተመሊሶም እዮም ዝርከቡ ላዕለዋይ ኮሚሽነር ውድብ ሕቡራት ሃገራት ንሰብኣዊ መሰላት ንመጀመርታ እዋኑ ናብ ሱዳን በፂሑ ላዕለዋይ ኮሚሽነር ውድብ ሕቡራት ሃገራት ንሰብኣዊ መሰላት ቮልከር ቱርክ ንመጀመርታ እዋን እዩ ናብ ሱዳን ወግዓዊ ናይ ስራሕ መብጻሕ ዝፍጽም ዘሎ እቲ ላዕለዋይ ኮሚሽነር ኣብቲ ካብ 13 ክሳብ 16 ሕዳር ኣብ ሱዳን ዘካይዶ ዘሎ መብጻሕ ምስ ኣቦ ወንበር ልኡላዊ ቤት ምኽሪ ሱዳን ጀነራል አልቡርሃን ኣብ ኩነታት ሰብኣዊ መሰላት እቲ ሃገር ብምትካር ክዝት እዩ ንሱ ኣብ ርእሲ እዚ ኣብ ሰብኣዊ መሰላት ምስ ዝነጥፉ ምንቅስቓሳት በርጌሳውያን ማሕበራት ሱዳን ብምርኻብ ኣብ ኩነታት እቲ ሃገር ከዘራረብ እዩ ኣብ ሰሜናዊ ዳርፉር ዕደት ከካይድ ተጽቢት ዝግበረሉ እቲ ኮሚሽነር ብሰንኪ ግጭት ካብ መነባብሮኦም ምስ ዝተማዛበሉ ነበርቲ ዞዞባ ብኣካል ተራኺቡ ኩነታቶም ክዕዘብ ምዃኑ ቤት ጽሕፈቱ ሓቢሩ ሱዳን ድሕሪ ምእላይ ስርዓት ዑመር አልበሽር እውን እንተኾነ ከቢድ ምግሃዝ ሰብኣዊ መሰላት ይቐጽል ከም ዘሎ ውድብ ሕቡራት ሃገራት ይኸስስ እቲ ኣህጉራዊ ውድብ ብፍላይ ኣብ ልዕለቶም ኣንጻር እቲ ዕልዋ ብምክያድ ንመሰጋገሪ መንግስቲ ብሒቱ ዘሎ ወተሃደራዊ ጉጅለ ኣድማን ተቃውሞን ዘካይዱ ሱዳናውያን ብሓይልታት ፀጥታ ዝፍጸም ዘሎ ቅትለታት ማእሰርትን ካልእ ግፍዕታትን በተደጋጋሚ ክኾንን ጸኒሑ እዩ مرحي طالبان هايبوتالله أخونزادا أب أفغانستان بأمن مقطقاتن مقراص أكلاتن حويسو كالوت مقصعتات حق شريعة كتكبرو تأزاز كم زم حلالفة تقليصو اتم مرحي أب تحجي حليف وزو لحقتات أب سرقي كاب حق أزر حقق آلات متحلف كومد ما ملا على صحفات مزرقح زامسلو قبناو تكبرات استوافرو والكسبات بحق شريعة كغوصعو عزيزو كم زلو أفنيو قليصو طالبان بشحن شعات 209 أب سلطان أب زنبرو لأوان نتياب لعلى ستقسم مقصعتي كومد ما أب قدمه ህዝቢ ኣብ ኣደባባይ ናይ ማሕነቕቲ ተግባራት ይፍጽም ብምንባሩ ኣብቲ ሽዑ እዋን ከቢድ ኩነነ ይገጢምዎ ነይሩ ቅድሚ ሓደ ዓመት ከዓ ጣሊባን ናብ ስልጣን ክመጽእ እንከሎ እቲ ቅድሚ ሕጂ ዝገብሮ ዝነበረ መቕጻዕታት ከፋኹሰ ምዃኑ ቃልኣት እዩ ዝነበረ ይኹን እምበር መሰላት ደቂ ኣንስትዮ ሓዊሱ ንኻልኦት ዝተፈላለዩ ናጽነታት ዝድርቱ ዝተፈላለዩ ሕግታት በብቑርብ ይእትዎም ከም ዘሎ እዩ ዝግለጽ መራሒ ጣሊባን በተወሳኺ ኣፍጋኒስታናውያን ደያኑ ነቲ መቕጻዕቲ ብመሰረት ሕጊ ሸሪዓ ክውስንዎ ከም ዘለዎም ወሲኑ ኣሎ ወሃበቃል ጣሊባን ዘቢሁላህ ሙጃሂድ ኣብ ትዊተር ኣብ ዝሃቦ መግለጺ እቲ መራሒ ምስ ደያኑ ድሕሪ ምምኻርዩ ነቲ ውሳነ ዘሕለፈ ኢሉ ኣሎ እዚ መራሒ ይተግበር ኢልዎ ዘሎ ሕግታት ሸሪዓ እንታይ መቕጻዕቲ ከጠቓሊሉ እኳ እንተዘይተፈልጠ ዘሎ ሓደ መራሒ ሃይማኖት ኣፍጋኒስታን ኣብ ዝሃቦ ሓበሬታ ግን እቲ መቕጻዕቲ ኣብ ቅድሚ ህዝቢ ምቑራጽ ኣካላትን መግራፍን ብእምኒ ምቕጥቃጥን ከጠቓልል ምዃኑ ይገሊጽ ዘሎ ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም